እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኣብቲ ዘለናዮ ደው ኢልና ከለና ኮፍ ከይበልና መጽሓፍ ቅዱስና ኣብ መልእኽቲ ያዕቆብ ምዕራፍ 1 ካብ ጥቕሲ 1 ክሳዕ ጥቕሲ 12 ዘሎ ሓቢርና ከነንብቦ ኢና። ያዕቆብ ናይ ኣምላኽን ናይ ጎይታና የሱስ ክርስቶስን ባርያ፣ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ሓደ ካባኻትኩም ጥበብ እንተጎደለቶ ግና፣ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ። እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን እሞ፣ እቲ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ። እቲ ለጠቕ ዝበለ ሓው ግና ልዕል ብምባሉ ይመካሕ። እቲ ሃብታም እውን ከም ዕምባባ ሳዕሪ ክሓልፍ እዩ እሞ ብውርደቱ ይመካሕ። ጸሓይ ምስ ዋዒኣ ትወጽእ እሞ ነቲ ሳዕሪ ተንቅጾ፣ ነቲ ዕምባባኡ ኸኣ ይረግፍ። እቲ ዕምባባኡ ኸኣ ይረግፍ፣ ደመት ትርኢቱ ድማ ይጠፍእ። ከምኡ እውን እቲ ሃብታም ብመገዱ ክሓፍር እዩ። ተፈቲኑ ምስ ወጸ፣ ነቲ እግዚኣብሔር ነቶም ዘፍቅርዎ ዘተስፈዎ ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ። እዚ ቃል ኣምላኽ እዩ። ኩላህና ኣብ ዘለናዮ ኮፍ ክንብል ኢና። ሎም መዓልቲ ፍቓድ ኣምላኽ ኮይኑ ብምሉእ ዝዘንበብናዮ ክፍሊ ክንሪኦ ብሓደ መዓልቲ ኣይንኽእልን ኢና። ሓንቲ ክፍሊ ግና ካብ ጥቕሲ 9 ስጋዕ ጥቕሲ 11 ዘላ ክንሪኣ ኢና ሎም መዓልቲ። ንሱ ድማ ከምዚ ይብል፣ እቲ ለጠቕ ዝበለ ሓው ግና ልዕል ብምባሉ ይመካሕ። እቲ ሃብታም እውን ከም ዕምባባ ሳዕሪ ክሓልፍ እዩ እሞ ብውርደቱ ይመካሕ። ጸሓይ ምስ ዋዒኣ ትወጽእ እሞ ነቲ ሳዕሪ ተንቅጾ፣ እቲ ዕምባባኡ ኸኣ ይረግፍ፣ ደመት ትርኢቱ ድማ ይጠፍእ። ከምኡ እውን እቲ ሃብታም ብመገዱ ክሓርር እዩ ኢልዎ ዘሎ እዚ ክፍሊ እዚ ክንሪኦ ኢና። እቲ ኣርእስቲ ናይ ሎም መዓልቲ ብምድራዊ ዘይኮነስ ብሰማያዊ ነገር ተመካሕ ዝብል እዩ። ብምድራዊ ዘይኮነስ ብሰማያዊ ነገር ተመካሕ። ምድራዊ ነገራት ኩሉ ዓይነት ኣሎ። ጽቡቕን ክፉእን፣ ሕማቕን ጥዑምን ኣሎ። ብኡ ዘይኮነስ በቲ ሰማያዊ ተመካሕ ዝብል መልእኽቲ ኢና ክንሰምዕ። ኣብዚ ቃል እዚ ለጠቕ ዝበለ ሓው ዝብል ኣሎ። ያዕቆብ ክዛረብ ከሎ ነዚ ለጠቕ ዝበለ ሓው ኢልዎ ዘሎ ብዛዕባ እንታይ ከም ዘመልክት ክነግረና ከሎ፣ በቲ ዓውደ ንባብ ተኸቲልና ክንሪኦ ከለና፣ እቲ ለጠቕ ዝበለ ዝብል ብንዋይ እዛ ዓለም እዚኣ ዘይተዓደለ ድኻ ዝኾነ ሰብ ከም ዝኾነ፣ ምንም ነገር ዘይብሉ ስኡን ዓይነት ውፁእ ስኡን ከም ዘመልክት ንሓዞ። እቲ ለጠቕ ዝበለ ሓው ኢልዎ ዘሎ ትሑት ማለት ዘይኮነ፣ እንታይ ማለት እዩ? ድኻ፣ ምንም ነገር ዘይብሉ፣ ውፁእ ስኡን ምዃኑ ክንግንዘቦ ንኽእል ኢና። ምኽንያቱ በቲ ጽሑፍ እንተ ደኣ ኣንቢብና ተኸቲልናዮ፣ ኣብቲ ጥቕሲ 10 እንታይ ይብል? ብዛዕባ ሃብታም ይዛረብ። እቲ ሃብታም ከም ዕምባባ ሳዕሪ ክሓልፍ እዩ እሞ ይብል። ስለዚ ብዛዕባ ሃብታምን ብዛዕባ ድኻን ክልተ ሰባት ይዛረብ ከም ዘሎ ነቕልበሉ። ስለዚ ነቲ ለጠቕ ዝበለ ሓው ዝብል ቃል ምስቲ ብንዋይ ሃብታም ሰብ እናመናጸረ እዩ ዝዛረብ ዘሎ። ስለዚ ብዛዕባ ብንዋይ እዛ ዓለም እዚኣ ሃብታም ዝኾነን ድኻን ስኡንን ንኽልቲኦም እዩ ዝዛረበሎም ዘሎ። እዞም ሃዋርያ ያዕቆብ ዝጽሕፈሎም ዘሎ ኣመንቲ ካብቶም 12 ነገድ ደቂ እስራኤል ከም ዝኾኑ ኣብ ቀዳማይ ምዕራፍ ጥቕሲ 1 ነጊሩና ኣሎ። እዞም ኣመንቲ እዚኦም ኣብቲ ጥቕሲ 2 ምስ ከድና ብኸቢድ መከራን ስደትን ዝሓልፉ ዘለዉ ሰባት ምዃኖም የገንዝበና። ኣሕዋተየ፣ በበይኑ ዓይነት መከራ እንተበጽሓኩም ንኹሉ ከም ሓጎስ ቁጸርዎ ኢሉ ክዛረብ ከሎ ብመከራ ዝሓልፉ፣ ብስቓይ ዝሓልፉ ዘለዉ ምዃኖም ይእምተልና እዩ ማለት እዩ። እዞም ኣመንቲ እዚኦም ከቢድ መከራን ስደትን ዝበጽሖም ሰባት እዮም። ኣባይቶምን ንብረቶምን ብሓይሊ ስለ ዝተገበተ ድማ ኩሉ ንብረቶምን ህይወቶምን መነባብሮኦምን ራሕሪሖም ኣብ ዝተፈላለየ ዓድታት ፋሕ ዝበሉን ዝተሰዱን ኣሕዋትን ኣሓትን እዮም። እዞም ስደተኛታት እዚኣቶም ሓደ ግዜ ኣብ ዓዶም ኣባይቲ፣ ንብረት፣ ጽቡቕ መነባብሮ፣ ሃብቲ ዝነበሮም ሰባት ክኾኑ ይኽእሉ እዮም። ሕጂ ግና እዛ ቁራስ እንጌራ እኳ ዝሓረመቶም ስኡናት፣ ድኻታት፣ ስጉጋት፣ ጭኑቓት፣ ስለ ክርስቶስ ኢሎም መከራ ዝጸግቡ ዘለዉ ኣሕዋት እዮም። እቲ ናይ ወንጌል ታሪኽ ክንሪኦ ከለና፣ ቤተ ክርስቲያን ካብታ ዝተሰረተትላ መዓልቲ፣ ኣብተን ዳሕሮት መዓልታት መንፈሰይ ኣብ ልዕሊ ኩሉ ስጋ ከፍስስ እየ ከም ዝበለ፣ መንፈሱ ኣብ ልዕሊ ኩሉ ስጋ እግዚኣብሔር ምስ ኣፍሰሰ፣ እታ ቤተ ክርስቲያን ምስ ተሰረተት፣ ሀይላ ሓደ ኢላ ምስ ጀመረት፣ ስደት ከም ዘጋጠማ ኣብቲ ቃል ኣምላኽ ኣብ ግብረ ሃዋርያት ክነንብብ ከለና፣ ሃዋርያት ጅምር ምስ ኣበሉ ብሽመል እናተዘብጡ፣ እናተጸርፉ፣ እናተሰዱ፣ ብዙሕ መስጎግትን መግረፍትን ከም ዝበጽሖም እቲ ቃል ኣምላኽ ይነግረና እዩ። ን2000 ዓመት ከኣ ቤተ ክርስቲያን ኣየዕረፈትን። ሕጂ እውን ቤተ ክርስቲያን ኣብ ስደት እያ ዘላ። ንሕና ምናልባት ኣብዚ ደሓን ኣለና ኮይኑ ይስምዓና ይኸውን። ግና ሕጂ ቁሊሕ ኢልና ኣብ ሙሉእ ዓለም ዘላ ቤተ ክርስቲያን ናይ ጎይታ ክንሪኣ ከለና፣ ኣብ ኣፍሪቃ፣ ኣብ እስያ፣ ኣብ ኣሜሪካ፣ ኣብ ላቲን ኣሜሪካ፣ ኣብ ኩሉ ቦታ፣ ኣብ ኣውስትራልያ፣ ኣብ ኩሉ ክንርኢ ከለና፣ ብዝተፈላለየ መገዲ፣ ኣብዛ ዓዲ እውን ኣብዚ ቀረባ ግዜ ኣብ ዋሽንግተን ዲሲ ሰባት ከይዶም ክጽልዩ ዝተረኽቡ ኣብ ቤት ማእሰርቲ ከም ዝኣተዉ ርኢና ኣለና። ቤተ ክርስቲያን ትስደድ ኣላ። ካብ ቅድም ኣትሒዛ እናተሰደደት፣ ግፍዒ እናበጽሓ፣ እናተሰጎጎት እያ ዘላ። ጎይታናን መድሓኒናን የሱስ ክርስቶስ ከኣ ኢሉና፣ ስለ ስመይ ሓሳረ መከራ እንታይ ክትገብሩ ኢኹም? ክትጸግቡ ኢኹም፣ ክትስደዱ ኢኹም፣ ክትስጎጉ ኢኹም፣ ክትስእኑ ኢኹም ኢሉ ተዛሪቡ ኣሎ። እዞም ኣብዚ ንሪኦም ዘለና፣ ድሕሪ መስዋእቲ ናይ እስጢፋኖስ እውን እንተርኢና፣ እታ ቤተ ክርስቲያን ስደት ከም ዘጋጠማ፣ ንእስጢፋኖስ ብዳርባ እምኒ ምስ ቀተልዎ፣ እቶም ኣመንቲ ፋሕ ከም ዝበሉ፣ ንሰማርያ እውን ብስደቶም ወንጌል ከም ዝበጽሐ ኣብቲ ቃል ኣምላኽ ይነግረና። እቲ ስደት ኣዝዩ ክፉእ ኮይኑ፣ መቕተልትን መስዋእትን ዘለዎ ከም ዝኾነ ንርኢ ኢና። ኩሎም ሃዋርያት ናይ ጎይታ ዝሓለፍዎ እንተርኢና፣ ብሞቑሕ ከም ተኣስሩ፣ ብመጋዝ ከም ተመገዙ፣ በእማን ከም ተፈገጹ፣ ንብረቶም ከም ተወስደ፣ ኣብ ጉድጓድ ከም ተደርበዩ፣ ኣብ ኣናብስን ኣብ ኣራዊትን ከም ተደርበዩ፣ ብኣራዊት ከም ተበልዑ፣ ብእምነቶም ምኽንያት ብሰይፊ ክሳዶም ከም ተቐንጸለ፣ ቁልቁል ኣፎም ተደፊኦም ከም ተሰቕሉ፣ ኣብ ፍሉሕ ዘይቲ እውን ከም ዝኣተዉ፣ ብዙሕ ሓሳረ መከራ ከም ዝጸገቡ። እቲ ሓሳረ መከራ ክጸግቡ ከለዉስ፣ ዓለም ንዕኦም ዘይትበቅዕ ምዃና ፈሊጦም፣ ስለ ክርስቶስ ኢሎም ኩሉ ዋጋ ከም ዝኸፈሉ ቃል ኣምላኽ ይነግረና እዩ ማለት እዩ። ስለዚ እዞም ንዛረበሎም ዘሎና ኣመንቲ፣ ያዕቆብ ዝዛረበሎም ዘሎ፣ እቲ ለጠቕ ዝበለ ሓው ኢልዎ ዘሎ፣ ሕጂ ድኻ ኮይኖም ዘለዉ፣ ስራሕ ስለ ዝጸልኡ፣ ስራሕ ስለ ዘይረኸቡ፣ ንፉዓት ስለ ዘይኮኑ፣ ጥበበኛታት ስለ ዘይኮኑ ዘይኮነ፣ ድኻታት ዝኾኑ፣ ለጠቕ ዝበሉ ዝኾኑ፣ ብግፍዒ ምኽንያት ንብረቶም እናተወስደ፣ ካብ ቤተሰቦም እናተነጸሉ፣ እናተሰጎጉ፣ ካብ ዓዶም እናተሰዱ፣ እታ ተኸዲኖማ ዘለዉ ክዳን እንተዘይኮይናስ ሓንቲ ዘይብሎም ኮይኖም ብዙሕ መከራን ስቓይን ይበጽሖም ስለ ዝነበረ እዩ። እቲ ስደት ስለ ዝበጽሖም እዮም ኣብ ድኽነት ኣትዮም። ስለዚ ኣቐዲሙ ክዛረብ ከሎ ያዕቆብ ነቶም ፋሕ ኢሎም ዘለዉ ኣብ ኩሉ ቦታ ነቲ ዝመጽሖም ዘሎ መከራ ኸዓ ከም ሓጎስ ክቖጽርዎ፣ ከመይሲ እቲ ምፍታን እምነቶም ትዕግስቲ ከም ዝገብር ፈሊጦም ብሓንቲ ከይጎደሉ ፍጹማትን ምሉኣትን ምእንቲ ክኾኑ ክምዕዶም ከሎ ሃዋርያ ያዕቆብ ንርኢ። ኣብዚ ሕጂ በጺሕናዮ ዘለና ጥቕሲ 9 ምስ በጻሕና ኣዝዩ ዘደንቕ ዝኾነ መጸናንዒ ቃል ነቶም ኣብ ስደት ዘለዉ ልቦም ሓፍ ዘብል፣ እምነቶም ሓፍ ዘብል፣ እቲ ለጠቕ ዝበለ ሓው ግና ልዕል ብምባሉ ይመካሕ ኢሉ ከተባብዖም ከሎ ንርኢ። ለጠቕ ዝበለ ሓው ኢሉ ዝጽውዖ ዘሎ ነዞም ስደተኛታት ድኻታት ኣመንቲ ምዃኖም ፈሊጥና ኣሎና። እቲ ለጠቕ ዝበለ ትሑት ድኻ ሓው ግና ልዕል ብምባሉ ይመካሕ ኢሉ ይምዕዶምን የተባብዖምን። ናይዞም ስደተኛታት ኣመንቲ እቲ ህሉው ኩነታቶም ብዓይኒ ስጋ ክረአ ከሎ ኣዝዩ ዘሕዝንን ተስፋ ዘቑርጽን ድንን ኢልካ ክትከይድ ዝገብር እምበር ቅንዕ ክትብል ዘይገብር እዩ። ሃዋርያ ያዕቆብ ግና ሕጂ ልዕሊ እቲ ብዓይኖም ዝርእይዎ ዘለዉ ህሉው ኩነታት ሓሊፎም ኣማዕድዮም ክጥምቱ እዩ ዝምዕዶም ዘሎ። እቲ ለጠቕ ዝበለ ሓውሲ ልዕል ብምባሉ ይመካሕ ክብል ከሎ ኣብቲ ናይ እንግሊዝኛ glory in his high position፣ በቲ ክብሪ ልዕል ዝበለ ስፍራ ተቐሚጡ ከም ዘሎ ይፍለጥ እዩ ዝብል። እዚ ድማ ንዝመጽእ ዝወርሶ ክብሪ ዘይኮነስ ሕጂ ልዕል ኢሉ ከም ዘሎ፣ ሃይ ፖዚሽን ተቐሚጡ ከም ዘሎ፣ ፍሉይ ክብሪ ለቢሱ ከም ዘሎ ክዝክር እዩ ዝምዕድ። ካብቲ ህልው ኩነታቶም ሓሊፎም ዝጥምትዎ ዓቢ ክቡር ተስፋ ከም ዘለዎም እናዘከሩ ክሕበኑ፣ ክሕጎሱ ከም ዘለዎም እዩ ዝምዕዶም። እቲ ይመካሕ ዝብል ቃል ክንሪኦ ይደሊ። እቲ ኣሳሪ ግሲ ኸዓ ንሱ እዩ። እቲ ቃል እቲ ይመካሕ ዝብል እዩ። እቲ ይመካሕ ዝብል ክቾዮማይ ካብ ዝብል ናይ ግሪክ ቃል ዝመጸ ኮይኑ፣ ክትርጎም ከሎ እቲ ክቾዮማይ ዝብል ድማ ይተሓጎስ፣ ይመካሕ ክብል ከሎ ይተሓጎስ፣ ይተሓበን፣ ይመካሕ፣ ኩርዓት ይሰምዓዮ ዝብል ትርጉም ኣለዎ። ኣብዚ ጥቕሲ እዚ ክንሪኦ ከለና ሃዋርያ ያዕቆብ እቶም ኣዝዮም ስኡናት ዘይብሎም፣ ሓንቲ ነገር ዘይብሎም፣ ብደገ ክረኣዩ ከሎ በቲ ናይ ኣዒንቲ ናይ ስጋሲ ምንም ነገር ዘይብሎም፣ ናብ ለመንቲ ዝተለወጡ፣ ደገ ሓደር ዝኾኑ፣ ኣባይቲ ዘይብሎም ሰባትሲ እንታይ ይብሎም ኣሎ? ልዕል ብምባልኩምሲ እንታይ ኩኑ? ተሓጎሱ፣ ተመክሑ፣ ተሓበኑ፣ ኣጆኹም፣ ልዕል ዝበለ ክብሪ ኣለኩም፣ ኣብ ፍሉይ ቦታ ተቐሚጥኩም ኣለኹም። እታ ነብስኹም ክትርእይዋ ከለኹም ዘውዲ ከም ዝደፍአ፣ ግሎሪ ከም ዝለበሰ ሰብ፣ ኣብ ዝፋን ከም ተቐመጠ ሰብ ጌርኩም እታ ርእስኹም ረእይዋ። ከምኡ ኢኹም። ምንም እኳ ኣብዚ ምድሪ እዚ ከለኹም ኩሉ እንተሰኣንኩምሲ፣ ክብሪ እግዚኣብሔር ግን ኣብ ልዕሌኹም ኣሎ። ተቐሚጥኩምሉ ዘለኹም ቦታ ዘደንቕ እዩ። ናይ ዘለኣለም ክብሪ ኣለኩም። ፍሉይ ቦታ ኢኹም። ልዕል ብምባልኩምሲ እንታይ ኩኑ? ተመክሑ፣ ተሓጎሱ። እቲ ዘለኩም ኩነታት ኣይትረኣዩ። እቲ ኣቲኹምዎ ዘለኹም ውርደት ኣይትረኣዩ። እቲ በጺሑኩም ዘሎ ድኽነት ኣይትረኣዩ። እቲ በጺሑኩም ዘሎ ጸበባ ኣይትረኣዩ። ንሱ ኣይኮነን፣ ካብኡ ዝዓቢ ክብሪ ለቢስኩም ኣለኹም። In high glorious position ተቐሚጥኩም ኣለኹም። ኣብ ፍሉይ ክብሪ፣ ልክዕ ክርእዩ ከለዉ ነቲ ነብሶምሲ ኣብ ዝፋን ተቐመጠ ንጉስ፣ ክብሪ ዝመልአ ግርማ ዘለዎ ግርማዊ ሰብ ክርእዩ እዩ ዝምዕዶም ዘሎ ማለት እዩ። ሓቅኻ እዩ። ሃዋርያ ያዕቆብ ንኽልቲኦም እዩ። ደሓር ክንሪኦ ኢና። ነቲ ሃብታም ብውርደቱ ይመካሕ ኢልዎ። ነቲ ለጠቕ ዝበለ ኸዓ ብምንታይ እዩ? ልዕል ብምባሉ ብምኽባሩ ይመካሕ ኢሉ። ንኽልቲኦም ሓደ ቃል እዩ። ክምክሑ እዩ፣ ክሕጎሱ እዩ፣ ክሕበኑ እዩ ዝምዕዶም ዘሎ። እቲ ለጠቕ ዝበለ ሓው ልዕል ብምባሉ እዩ ይመካሕ ኢሉ። ስለዚ ኣማኒ ክርስትያን ሰዓቢ ክርስቶስ ዝኾነ ሓዙ ኣብ ዓይኒ ዓለም ክረአ ከሎ ኣዝዩ ንዑቕ፣ ዘይረብሕ፣ ድርቡይ፣ ዘይጠቅም፣ ድኻ ኮይኑ ክረአ ይኽእል እዩ። ኣብ ዓይኒ ኣምላኽ ግና ልዕል ዝበለን ዝኸበረን እዩ። ኣሜን ዶ ክሰምዕ? ኣብ ዓይኒ ኣምላኽ ግና ኣማኒ ልዕል ዝበለን ዝኸበረን እዩ። ልዕል ዝበልካን ዝኸበርካን ኢኻ በልዎ ነቲ ብጥቓኹም ዘሎ። ኣብ ዓይኒ ኣምላኽ ልዕል ዝበልካን ዝኸበርካን ኢኻ። ኣማኒ ስምዑ። ሃሌሉያ። ኣማኒ ክርስቶስ ጥሙይ መሲሉ ክረአ ይኽእል እዩ። እንጌራ ግናኸ እንጌራ ህይወት ዝኾነ ንዘለኣለም ዘየጥሚ የሱስ ወዲ ኣምላኽ ኣብ ህይወቱ ኣለዎ። ኣሜን ዶ ክሰምዕ? እንደገና ስምዑ። ኣማኒ ጽሙእ ኮይኑ ክረአ ይኽእል እዩ። ግናኸ ሩባታት ማይ ህይወት ዝውሕዝ ዝፍልፍል ዓይኒ ማያት ኣብ ውሽጡ ኣለዎ። ኣሜን ዶ ክሰምዕ? ኣማኒ ድኻ መሲሉ ክረአ ይኽእል እዩ። ግናኸ ናይ ዘለኣለም መዝገብ ሃብትን ግና ተዓቑሩሉ ኣሎ። ሃብታም እዩ። ሃብታም እየ በልዎ ነቲ ብጥቓኹም ዘሎ። ናይ ዘለኣለም ሃብቲ መዝገብ ተዓቑሩሉ ኣሎ። ኣማኒ ዕሩቕ መሲሉ ክረአ ይኽእል እዩ። ግናኸ ዘይበሊ ክዳን፣ ኣዝዩ ክቡር ክዳን፣ ክዳን ጽድቂ፣ ክዳን ብጽእና ዝተኸድነ እዩ። ኣማኒ ዝተነጸለ ስጉግ መሲሉ ክረአ ይኽእል እዩ። ኣብ ዓይኒ ኣምላኽ ግና ብክርስቶስ ቅቡል፣ ውሑስ ስፍራ ዘለዎ ከም ዝኾነ ክኣምን ይግብኦ። ኣብዛ ምድሪ እዚኣ ኣማኒ መሕደሪ ዘይብሉ ደገ ሓደር ኮይኑ ክርከብ ይኽእል እዩ። ግናኸ ኣብ ሰማይ ዘለኣለማዊ ዘይበርስ ብኢድ ሰብ ዘይተሰርሐ ማሕደር ቤት ኣለዎ። የብሉን፣ ሆምለስ እዩ ክበሃል ከሎስ ዘለኣለማዊ ዝኾነ ማሕደር ኣብ ሰማይ። ጎይታናን መድሓኒናን የሱስ ክርስቶስ ክኸይድ ከሎ እንታይ ኢልዎ? "ኸይድ ኣለኹ ንኣኻትኩም ዝኸውን ማንሽን ማሕደር ከዳልወልኩም፣ ስፍራ ከዳልወልኩም፣ ቤት ከዳልወልኩም እኸይድ ኣለኹ" ኢሉ። ኣብዚ ምድሪ እዚ ማሕደር ዘይብሉ፣ ስፍራ ዘይብሉ መሲሉ ክረአ ከሎ፣ ኣብ ሰማይ ግና ማሕደር ዘለዎ፣ መንበሪ ዘለዎ እዩ ኣማኒ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ኣሜን። ናይ ብሓቂ እስከ ኣሜን በሉ። ሃሌሉያ። ኣብ ሉቃስ ምዕራፍ 6 ኣብ ጥቕሲ 20 ጀሚርና ከነንብቦ ከለና፣ ንሱ ድማ ናብ ደቀ መዛሙርቱ እናጠመተ በለ፣ "ኣቱም ድኻታት፣ መንግስቲ ኣምላኽ ንኣኻትኩም እያ እሞ ብፁዓን ኢኹም። ኣቱም ሕጂ እትጠምዩ ክትጸግቡ ኢኹም እሞ ብፁዓን ኢኹም። ኣቱም ሕጂ ትበኽዩ ክትስሕቁ ኢኹም እሞ ብፁዓን ኢኹም። ሰብ ስለ ወዲ ሰብ ኢሎም እንተጸልእኹም፣ እንተፈለይኹም፣ እንተጸረፍኹም፣ ስምኩም እውን ከም ክፉእ እንተኣውፅኡልኩም ብፁዓን ኢኹም" ኢሉ እግዚኣብሔር ብቓሉ ገይሩ ይዛረበና። ስለዚ ድኻታት እንተመሰልኩምሲ መንግስቲ ኣምላኽ ግን ናትኩም እያ፣ ጽጉባት ኢኹም። ጽሙኣት እንተመሰልኩምሲ ብፁዓን ኢኹም፣ ክትረውዩ ስለ ዝኾንኩም ርውያት ኢኹም። ሕጂ ትበኽዩ ኣለኹም ምእንቲ ሓጢኣትኩም፣ ጽባሕ ግን እንታይ ክትኮኑ ኢኹም? ክትስሕቁ ኢኹም፣ ክትሕጎሱ ኢኹም። እንተተጸረፍኩም፣ ዓለም ዘይሽምኩም እንተሃበትኩም ክብሉ ሰሚዐ ኣለኹ። "እዚ ክርስትናስ መልመሲ እዩ፣ ልሙሳት እዩ ዝገብር እዮም ዝብሉና" ኢሎም ነጊሮም። ዘገርም እዩ። ክርስትና ልሙስ ኣይገብርን እዩ። ዓለማውያን ሲ ክርእይዎ ዘይክእሉ ክብሪ፣ ክርድእዎ ዘይክእሉ ነገር በፂሕናን ረኺብናዮን ኣለና። ነቲ ዓለማዊ በቲ ዓለማዊ በቲ ሪፕሮቤት ዝኾነ ኣንሪጀነሬትድ ዝኾነ ማይንድ ክርድእዎ ዘይክእሉ፣ ኣምላኽ ግና ነቶም ናቱ ዝኾኑ ብመንፈሱ ዝገለጸሎም ኣሎ፣ ዝተገልጸልና ነገር ኣሎ። ንዓለም ዕሽነት ዝኾነ ንዓና ግን ክብሪ ዝኾነ፣ ንዓለም ክረኣያ ዘይክእል ንዓና ግን ተራእየና ኣሎ። ካብ ኩሉ ነደንግጽ ንመስል ግና ኸዝኸበርና ሰባት ኢና። ገለ ዘይብሎም ንመስል ግን ዘለና ሰባት ኢና። ቃል ኣምላኽ ከምኡ ኢሉ ኣሎ። እቶም ዝዕወቱን ዝኸብሩን ዝነግሱን ኣብ ምድሪ እውን ከይተረፈ ዝወርሱን እቶም ናይ ኣምላኽ ዝኾኑ እዮም። እቶም የሱስ ዘለዎም እዮም። ምዕባለ ናይ ዓለም እኳ በቶም የሱስ ዘለዎም ሰባት ከም ዝጀመረ እዩ ዝነግረና እቲ ታሪኽ። የሱስ ብርሃን እዩ። የሱስ ኣብ ዓለም እኳ ብርሃን እዩ። ኣብ ፍልጠት፣ ኣብ ሳይንስ የሱስ እኳ ብርሃን እዩ። ኣብ ቴክኖሎጂ እኳ ከይተረፈ የሱስ ብርሃን እዩ። ኣምላኽ ምስ ገለጾ ጥራይ ከም ዝግለጽ ኢና ንፈልጥ። ኣምላኽ ክሳዕ ዝሰወሮ ይግለጽን እዩ። ስለዚ እግዚኣብሔር ኣባና ኣሎ። ዝለመስና ኣይኮናን፣ ብርቱዓት ኢና። ዝለመስና ኣይኮናን፣ ደጌታት ሲኦል ነንቀጥቅጥ ኢና። ዝለመስና ኣይኮናን፣ ክብሪ እግዚኣብሔር ዘለና እዩ። ሶሳይቲ ከይተረፈ ንልውጥ ኢና፣ ታሪኽ ንልውጥ ኢና። ብኣምላኽና ዝሓየልና ህዝቢ ኢና። እንተሳደዱና እኳ ክብሪ እግዚኣብሔር ኣብ ልዕሌና እዩ። ለጠቕ እንተበልና እኳ ልዕል ዝበልና ኢና። በዚ ኸዓ ንምካሕ። ቃል ኣምላኽ ክዛረብ ከሎ ብሃዋርያ ጳውሎስ ኣብ ካልኣይ ቆሮንጦስ ብኽብርን ሕስራንን ብኽፉእ ወረን ጽቡቕ ወረን ከም መስሓት ግና ኸሰብ ሓቂ ኢና፣ ከም ዘይተፈለጥና ግና ኸጸቢቕና ፍሉጣት ኢና፣ ከም ዝሞትና ግና ኸህያዋን ኢና፣ ከም ቅጹዓት ንሞት ግና ኣይተወፈናን፣ ከም ጉህያት ግና ኸኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና። ድኻታት እናተባሃልናስ ንብዙሓት እንጌራ ንኸውን። ድኻታት እናተባሃልናስ ንብዙሓት ንምግብ። ኣይጠቕሙን እዮም እናተባሃልናስ ዝጠቅም ነገር ንገብር። እዚ ከምኡ ኢሉ ድኻታት ከም ድኻታት ንብዙሓት ግና ነጸጉ ኢና። ኩሉ ከሎናስ ሓንቲ ከም ዘይብልና ኮይንና ንርአ ኣለና። ኩሉ ኣለና፣ ከመይሲ የሱስ ኣሎና። እቲ ኩሉ ዝሓዘ የሱስ ኣባና ኣሎ። ኩሉ ኣለና፣ ኩሉ ኣለና በሉ። በሉ እስኪ ኩሉ ኣለና፣ ከመይሲ የሱስ ስለ ዘሎና። ከምኡ እውን ደጊሙ ጴጥሮስ ከምዚ ኢሉ ኣሎ፣ እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማይ ተኣርኒብልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ። እቲ ብሓድሽ ዝወለደና ኣምላኽ ሲ ንምንታይ እዩ ንዘይሓልፍን ዘይረክስን ዘይጽምሉን ዘይባላሾን ዘይምሽምሽን ርስቲ ኣብ ሰማያት ክንወርስ እዩ? ኣሎና ርስቲ፣ ርስቲ ዘሎና ኢና። ክገልጾ ከሎ እቲ ርስትና ዘይባላሾ እዩ፣ ዘይምሽምሽ እዩ፣ ዘይሓልፍ እዩ፣ ዘይረክስ እዩ፣ ዘይጽምሉ እዩ። ኣንስፒከብል ጊፍት፣ ክትዛረበሉ ዘይትኽእል ዘይንገር ውህበት እዩ ይብልና። ዘይንገር ኣብ ልቢ እንታይ ዝኾነ ዘይተሓስበ፣ ዓይንኻ እንታይ ዘይገበሮ፣ ዘይረኣዮ፣ እዝኒ ዘይሰምዖ፣ ዘይተሓስበ ነገር እግዚኣብሔር ነቶም ናቱ ኣዳለወሎም። ዘዳለዎ ነገር ብእዝንን ብእምሮን ተሓሲቡን ተሰሚዑን ተራእዩን ክፍለጥን ክምርመርን ክብጻሕን ዘይክእል ዓቢ ክብሪ፣ ዓቢ ክብሪ ንዓይን ንዓኻትኩምን ሂቡና ኣሎ ብክርስቶስ። ኣሜን። ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ ተዳለወ ምድሓን ተሓሊኹም ኣለኹም። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ከም ዝኹላዕ ሓላፊ ወርቂ፣ ብሓዊ ከም ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተኣድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብኡ ክትሕጎሱ ኢኹም ይብለና ቃል ኣምላኽ። ነዚ ኸይረአኹምዎ እተፍቅርዎ፣ ሕጂ እውን ከይረአኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩም ብዘይንገር ክብርን ሓጎስን ክትሕጎሱ ኢኹም። ነቲ ከይረአኹምዎ እትኣምንዎ፣ ከይረአኹምዎስ እተፍቅርዎ ዘለኹም ጎይታ። ንቶማስ ከምኡ ኢልዎ፣ ቶማስ ንስኻ ርኢኻ ዳህሲስካ ኣሚንካ፣ እቶም ከይረኣዩ ዝኣምኑ ግና ብፁዓን እዮም። ንሕና ከይረኣና ንኣምን ኣለና። ከይረኣና ነፍቅሮ ጎይታ ሓደ መዓልቲ ክመጽእ እዩ። ከይረኣና ኣሚንናዮ ዘለና ጎይታ ክግለጽ እዩ። እቲ ክብሪ ከዓ ክመጽእ እዩ። ብዘይንገር ሓጎስ ክንሕጎስ ኢና። ተሓጒስኩም ዶ ትፈልጡ? ዝንገር ሓጎስ ኢኹም ስጋዕ ሕጂ ተሓጒስኩም ዘለኹም። ብዘይንገር ሓጎስ ግን ተዳልዩልኩም ኣሎ። ክትገልጽዎ ዘይትኽእሉ ሓጎስ፣ ክትገልጽዎ ዘይትኽእሉ ክብሪ ግና ተዳልዩልኩም ኣሎ። ሃሌሉያ። ምስ ረኣኹሞ ነቲ ትናፍቕዎ ዘለኹም፣ ነቲ ከይረኣኹም ኣሚንኩሞ ዘለኹም ጎይታ ብጋህዲ ምስ ረኣኹሞ ሲ ብዘይንገር ሓጎስ ክትሕጎሱ ኢኹም፣ ብዘይንገር ክብሪ ክትከብሩ ኢኹም ኢሉ ቃል ኣምላኽ ይነግረና። ስለዚ ክቡራት ኢና፣ ዝኸበረ ነገር ከ ኣሎና። ምንም እኳ ብደገ ክንረአ ከለና እነደንግፅ እንተመሰልናስ፣ ዝኸበረ ነገር ዘለና ግና ንሕና ኢና። ክብሪ ንኣምላኽ ይኹን። ቃል ኣምላኽ ደጊሙ ክዛረበና ከሎ ብዛዕባ እቲ ለጠቕ ዝበለ ሓዊ ኢና ንዛረብ ዘለና። ኣብ ካልኣይ ቆሮንቶስ ምዕራፍ 4 ካብ ጥቕሲ 8 ጀሚርና እንድሕር ኣንቢብና፣ ሃዋርያ ጳውሎስ ብኹሉ ወገን ንጽቀጥ ኢሉ። ብኹሉ ወገን ንጽቀጥ ግና ኸ ኣይጸበናን። እንገብሮ ይጠፍኣና ግና ኸ ተስፋ ኣይንቆርጽን ኢና። ንስጎግ ድርብያት ግን ኣይኮናን። ይደፍኡና ግና ኸይንጠፍእን ኢና። ህይወት የሱስ ኣብ ስጋና ምእንቲ ክትጋሃድ ኩሉ ሳዕ ሞት የሱስ ክርስቶስ ኣብ ስጋና ንጸውር ኣሎና። ማለት እታ ህይወት የሱስ ኣብቲ መዋት ስጋና ምእንቲ ክትጋሃድ ሲ ንሕና ብህይወት ዘሎና ምእንቲ የሱስ ኢልና ኩሉ ሳዕ ናብ ሞት ይሕልፉና ኣለዉ። እምበኣርሲ ሞት ኣባና ይዓይ፣ ህይወት ግን ኣባኻትኩም ተዓይላ። ግናኸ እቲ ንጎይታና የሱስ ክርስቶስ ዘተንስኦ ንኣና እውን ምስ የሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና፣ ከምቲ ኣሚነ ስለዚ ተዛረብኩ ዝብል ጽሑፍ፣ እቲ ሓደ መንፈስ እምነት ካብ ዝህልወና ንሕና ድማ ንኣምን፣ ስለዚ እውን ንዛረብ ኣሎና። እቲ በቶም ብዙሓት እምብዛ ዝበዝሐ ጸጋ ንኽብሪ ኣምላኽ ምስጋና ምእንቲ ኸዕዝዝ ኩሉ ዝኸውን ዘሎ ምእንታኻትኩም እዩ። እቲ ሸዓ ዝሓልፍ ቀሊል ጸበባና ማእለያ ዘይብሉ ብሉጽ ናይ ዘለኣለም ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝረአ ንግዚኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። እቲ ኩነታትካ ዘለኻዮ ኣይትርአ። እቲ ዘለኻዮ ኩነታት ባህ ዘየብል ክኸውን ይኽእል እዩ። ለጠቕ ዝበልካ ክትከውን ትኽእል ኢኻ። በቲ ተሓልፎ ዘለኻ መከራ፣ በቲ ዝበጽሓካ ዘሎ ኩነታት፣ ብፍላይ ኣብ ዓድና ብዝኸውን ዘሎ ኩሉ፣ እቶም ዝበጽሖም ዘሎ ሕጂ ብኩሉ ሸነኽ ይሓልፉ ኣለዉ። ከምቲ ቃል ኣምላኽ ዝብሎ ኣብ እቶን ጸበባ ኣለዉ። ነታ ትብላዕ እንጌራ ዝጸገመቶም ዝሰኣኑ ኣለዉ፣ ዝዓረቑ ኣለዉ፣ መከራ ዝጸግቡ ኣለዉ፣ ዘይተኣደነ ሓሳር ዝበጽሖም ብዙሓት ኣለዉ። ግና ኸቲ ቃል ኣምላኽ ክነግረና ከሎስ ሓድሽ ነገር ኣይኮነን። ንኽብሪ ዘዳሉ እዩ። እግዚኣብሔር ዝገብሮ ነገር ስለ ዘለዎ እዩ። ስለዚ እቲ ደጌና እኳ ከምዝን ከምትን እንተኾነ፣ እቲ ደጌና እኳ እንተበስበሰ፣ እቲ ደጌና እኳ እንተተለወጠ፣ እቲ ከባቢና እኳ ባህ ዘየብል እንተኾነ፣ ካብቲ ደጌና ዘለዎ ኩነታት ሓሊፍና እንሪኦ ልዕል ዝበልናሉን ዝኸበርናሉን ቦታ ግና ኣሎና። ነጊስና እተቐመጥናሉ ቦታ ኣሎና። ናይ ዘለኣለም ርስቲ ኣሎና። ኣብ ሰማይ እተቐመጠልና ነገር ኣሎ። እግዚኣብሔር ዘዳለወልና ክብሪ ኣሎ። ዝዓበየን ዝበለጸን ክብሪ ይመጽእ ኣሎ። ካብቲ ቀዳማይ ክብሪ ዳሕረዋይ ክብሪ ዝበለጸ እዩ። እግዚኣብሔር ኣዳልይዎ ዘሎ ዝመጽእ ክብሪ እተፈልየ እዩ። ግሩም ነገር እግዚኣብሔር ክገብር እዩ። ኣብ ጸበባ ኣይክንነብርን ኢና። ቃል እግዚኣብሔር ኣብቲ ነቢያት፣ ኣብዞም ዓበይቲ ነቢያት፣ ኣብ ኢሳያስ፣ ኣብ ሕዝቅኤል የንብብ ኣለኹ፣ የጽንዕ ኣለኹ፣ ክሪኦ ኣለኹ። ዘገርም እዩ። ናይ እግዚኣብሔር ድሕሪ ጸበባ ዘምጽኦ ራህዋ ዘገርም እዩ። ዝውሕጅ ውሕጅ እዩ ዝልእኽ፣ ናይ በረኸት ውሕጅ፣ ናይ ሪቫይቫል ውሕጅ እዩ ዝልእኽ። እግዚኣብሔር ክልእኽ ከሎ ፍሉይ ነገር እዩ ዝገብር። ንእስራኤል ክዛረቦም ከሎ፣ ካብ ባቢሎን ክመልሰኩም ከለኹስ ከምቲ ካብ ግብፂ ክመልሰኩም ዝነበረ ከምኡ ኣይክኸውንን እዩ ኢሉ። ሕጂ ዝገብሮ ፍሉይ ነገር እዩ። ዓጻጽምቲ ዝነቐጸ ትርኢ ኣለኹም፣ ዝነቐጸ ዓጻጽምቲ ህያው ክኸውን ኢልዎም። ተስፋኹም ክሕድሶ እየ ኢሉ። መቓብርኩም ክኸፍት እየ፣ ሓመድኩም ክነግፍ እየ፣ ማእሰርትኹም ክፈትሕ እየ፣ ሰራዊት ክገብረኩም እየ ኢሉ። ኤፍሬምን እስራኤልን ክልተ ነይረን፣ ንክልተ ዕንጨይቲ ክጠምረን እየ፣ ሓደ ክገብሮም እየ፣ ሓደ ክገብሮም እየ፣ ፍልልይ ዘይብሎም ሓደ ኣካል ገይረ ኸዓ ኣብ ሃገሮም ክተኽሎም እየ ኢሉ። ኣኽራናት እስራኤል ግራት ክኾኑ እዮም፣ ድሕሪ ሕጂ ምድረ በዳ ኣይክኾኑን እዮም ኢሉ። ተፈላለየ ዘገርም ነገር ኣብኡ ክዛረብ ከሎ ናይ እምኒ ልቢ ከውፃልኩም እየ ኢሉ። ከምቲ ቅድም ብሙሴ ገይረ ዝሃብክዎም ጽላት ከምኡ ይኮነን ሕጂ ዝገብሮ። ናይ እምኒ ልቢ ውፅኤስ ናይ ስጋ ልቢ። ሕገይ ኣብ ልብኹም ክጽሕፎ እየ ኢሉ። መንፈሰይ ከሕድረልኩም እየ፣ ብሕግታተይ ከዓ ባዕለይ ከመላልሰኩም እየ ኢሉ። እግዚኣብሔር ጸጋ ብጸጋ ፍሉይ ክብሪ ከም ዝገልጽ እዩ ዝዛረብ። ድሕሪ መከራ ዝመጽእ ክብሪ ኣሎ፣ ማእለያ ዘይብሉ ዘይተኣደነ ክብሪ ክመጽእ እዩ። እግዚኣብሔር ይመስገን። ኣኽራናትና እግዚኣብሔር ብክብሪ ክመልኦ እዩ። ለሰታትና እግዚኣብሔር ብክብሪ ክመልኦ እዩ። ዘደንቕ ነገር እግዚኣብሔር ክገብር እዩ። ምፍታሕ እሱራት ክኸውን እዩ። ምሕዋይ ሕሙማት ክኸውን እዩ። ድንቅን ተኣምራትን ክኸውን እዩ። ልመናን ጥሜትን ክውዳእ እዩ። ንብዙሓት እነጸጉ፣ ንብዙሓት ንበረኸት እንኸውን እግዚኣብሔር ክገብረና እዩ። እቲ ቀዳማይ ክብሪ ንእሽቶ እዩ። እቲ ዝመጽእ ክብሪ ግና ኮንቴይን ክንገብሮ ዘይንኽእል ሓያል ክብሪ ይመጽእ ኣሎ። እግዚኣብሔር ዘደንቕ ነገር ክገብር እዩ። ሕጂ እንሓልፎ ዘለና መከራ ዘይተኣደነ እዩ። ግና ሕጂ እቲ ለጠቕ ኢሉ ዘሎ ሓውሲ ተስፋ ይቑረጽ፣ ይመካሕ፣ ይተሓጎስ። ለጠቕ ብምባሉስ ይተሓጎስ። ከመይሲ ልዕል ዝበለ እዩ። Glory in a higher position፣ ኣብ ላዕሊ ግሎሪየስ ዝኾነ ቦታ ከም ተቐመጠ ይፍለጥ። እቶም ብመከራ ዝሓልፉን መከራ ዝጾሩን ዝረኽብዎ ክብሪ ተፈልየ እዩ። ተፈልየ እዩ። ተፈልየ ኣኽሊል ክረኽቡ እዮም። እቶም ብመከራ ዘይሓልፉ ክብሪ ኣለዎም። እቶም ብመከራ ዝሓልፉ ዘለዉ ግን ዝያዳ ክብሪ ኣለዎም። ኣብ ራእይ ዮሃንስ ከነንብብ ከለና ጎይታ ኣብቲ መሰውኢ ኮይኖም ጎይታ፣ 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 እቲ ባቢሎን ዝገበረትና ፍዳ ደኣ መዓስ ኢኻ ትፈድያ? መዓስ ኢኻ ትፈድያ? ፍዳ እቲ ዝገበረትና ቀቲላህና እንድያ፣ ተሓሪድና፣ ሞይትና፣ ብህይወት ኣይገደፈትናን ቀቲላትና። ኣታ ጎይታ መዓስ ደኣ ኢኻ ንባቢሎን ሕነ ትፈድያ? ሕነ ትፈድያ? ክጽልዩ ይርእይዎም። ኣብ ሰማያት ክጽልዩ ከለዉ ዮሃንስ ብራእይ መዓስ ኢኻ ሕነ ትፈዲ ኢሎም። እቲ ጽዋእ ኣይመልአን ሓንሳእ። እቲ ጽዋእ ምስ መልአ ግን ክፈዲ እየ ኢሉ እግዚኣብሔር። ስለዚ እቶም ህይወቶም ስለ ክርስቶስ ዝሓልፍ፣ ዝተሰውኡ፣ ዝተሓርዱ፣ ዝተመገዙ፣ ዝሞቱ፣ ዝተኣስሩ፣ ዝሰኣኑ ኩሎም ንሳቶም ኣብ ቅድሚ እግዚኣብሔር ዝያዳ ክብሪ ከም ዘለዎም ቃል ኣምላኽ ይነግረና። ነቶም ዝሞቱ ብህይወቶም ዝሃቡስ ኣኽሊል ክወሃቦም ከሎ ፍሉይ ኣኽሊል ህይወት ከም ዝወሃቦም ይነግረና። ተፈልየ ኣኽሊል ከም ዘለዎም። እቶም ስለ ጎይታ ዝጽዕሩ፣ ኩሉ ህይወቶም ዝህቡ፣ ዝጋደሉ ኸ ኣኽሊል ክብሪ ክህቦም እየ ኢሉ። ተፈላለየ ኣኽሊል እዩ ዝህብ። ኣኽሊል ክብርን ኣኽሊል ህይወትን ኣኽሊል ዓወትን፣ ተፈላለየ ኣኽሊላት። ከምቲ ኣብ ከዋኽብቲ እኳ ንሓድሕዶም እቲ ሓደ ኮኸብ ካብቲ ሓደ ኮኸብ ዝኸበረ ክብሪ ዘሎ፣ ኣብቲ ዳሕራይ ግዜ ኸዓ ከምኡ ክኸውን እዩ። ከምቲ ኮኸብ ካብ ኮኸብ ተፈልየ ክብሪ ዘሎ፣ ኣብ መንጎና ምፍልላይ ክህሉ እዩ ማለት እዩ። ስለዚ ዝያዳ ክብሪ ዝለብሱ ከም ዘለዉ ቃል እግዚኣብሔር ኣምላኽ ይነግረና። ኣሜን። ስለዚ እቲ ለጠቕ ዝበለ ሓው ግና ልዕል ብምባሉ ይመካሕ። ከምኡ በልዎ እስኪ ነቲ ብጥቓኹም። እቲ ለጠቕ ዝበለ ሲ ልዕል ብምባሉ ይመካሕ። ሃሌሉያ። ኣተሓዝዎ እዚ ጥቕሲ እዚ። እቲ ለጠቕ ዝበለ ሓውሲ ልዕል ብምባሉ ይመካሕ። ይመካሕ፣ ይተሓጎስ። ሃዋርያት ስለ ክርስቶስ መከራ ክቕበሉስ ብቑዓት ኮይኖም ስለ እተቖጽሩስ ባህ እናተሓጎሱ እናዘመሩ እዮም ንቤቶም ከይዶም። ኣሜን። ኣብዚ ዘለናዮ ምድሪ we not satisfied። ውርደት ጥራይ እዩ ምድሪ ዘሎ። ውርደት ጥራይ፣ መከራ ጥራይ እዩ ምድሪ ዘሎ። ግን ኣብ መከራ ከለኻ፣ ምድሪ ከለኻ፣ ለጠቕ ዝበልካ ሓው ከለኻስ ዓይንኻ ሓፍ ኣቢልካስ ርአ። ልዕል ብምባልካስ ባህ፣ ቀኒዑ ልብኻ፣ ቀኒዑ ደረትካ ነፊሕካ፣ ርእስኻ ቀኒዑ ዝተመላለስ። ጎይታ ከም ዘለዎ፣ ክብሪ ከም ዘለዎ፣ ኣብ ናይ ክብሪ ቦታ ከም ተቐመጠ ኮይንካስ ተመላለስ። ኩሉ ነገራት እንተ ደኣ ነፍሲ ወከፍኩም ብምንታይ መከራ ትሓልፉ ኣለኹም፣ ከመይ ኣሎ ኩነታት ተኢለኩም፣ ነናትኩም፣ ነናትኩም፣ ነናህና፣ ነናህና፣ ካብታ ንእሽተይ ክሳዕ እታ ዝዓበየት፣ ዘስደምም ዘስደምም ነገር እውን ምስ ተዛረብና፣ ብቤተሰብና፣ ብኩነታትና፣ ብደቅና፣ ብጎረቤትና፣ ብሓውና፣ ብዘመድና ዝኸውን ዘሎ ኩነታት እምበር ዶ ሰሚዕካ ኢኻ ናተይ ነገር እኳ ንብሎ መሊኡ። ንኹሉ ረኣይዎ እሞ እቲ ለጠቕ ዝበለ ሓው ግና ልዕል ብምባሉ ይመካሕ። እቲ ኣብ ጎይታ ዘሎና ክብሪ ንዘክር። ንሕና ብክርስቶስ ኣብ የማን ኣምላኽ እንታይ ኮይንና ኣለና? ተቐሚጥና ኣሎና። ምድሓንና ዘገርም ነገር እዩ፣ ዘደንቕ ነገር እዩ። ኣንተ ወይ ሳምራዊት ሓፍትና ክትጽሊ ከላ መላእኽቲ እኳ ክጥምቱስ ይብህጉ፣ ይድነቑ። ዘገርም ነገር ኢና ካብ ጎይታ ረኺብና ዘለና። እቲ ኣብ ሰማይ ተኣርኒቡልና ዘሎ ክብሪ መዘናን መወዳድርትን የብሉን። ክብሪ ንኣምላኽ ይኹን። ስለዚ ያዕቆብ ክዛረብ ከሎ፣ እቲ ለጠቕ ዝበለ ሓው ግና ልዕል ብምባሉ ይመካሕ ክብል ከሎ እምበኣር፣ እቲ ኣማኒ ምንም እኳ እቲ ሕጂ ዘለዎ ብዓይኒ ስጋ ዝረአ ህላዊ ምድራዊ ኩነታቱ ዘየሐጉስ እንተኾነ፣ እቲ ብጎይታ ረኺብዎን ኣትይዎን ዘሎ ነገር ግና ዘሐብንን ዘሐጉስን ዘኹርዕን ምዃኑ ክግንዘብ ከም ዘለዎ እዩ ዝምዕድ ዘሎ። ስለዚ እቲ ድኻ ኣማኒ ስለ ክርስቶስ ኢሉ ዓዱ ዝሰኣነ፣ ኣባይቱ ዝተገበተ፣ ዘለዎ ኩሉ ሓዲጉ ዝተሰደ፣ እቲ ለጠቕ ዝበለ ሓው ብጎይታ ልዕል ኢሉ እዩ እሞ ክሕጎስ ይግብኦ። ኣሜን። ስለዚ ክንሕጎስ እዩ ዝጽውዓና። መሊሱ ሃዋርያ ያዕቆብ ዘገርም ነገር ተዛረቡ ኣሎ። እቲ ሃብታም እውን ከም ዕምባባ ሳዕሪ ክሓልፍ እዩ እሞ ብውርደቱ ይመካሕ። ነቲ ለጠቕ ዝበለ ሓው ልዕል ብምባሉ እንታይ ይኹን ኢልዎ? ይመካሕ። እቲ ሃብታም ከ እንታይ ኢልዎ? ብውርደቱ ይመካሕ። ክልቲኦም እዮም ግን ክምክሑ፣ ክልቲኦም ክሕጎሱ፣ ክልቲኦም ክድነቑ እዩ ዝዛረብ ዘሎ። እቲ ብእሉ ዝበዝሓሉ፣ ሃብቱ ዝበዝሓሉ ሃብታም ዝኾነ ሓውን ብፈተና ክሓልፍ ከሎ፣ መከራ ክበጽሖ ከሎ ክሕጎስ ይግብኦ እዩ እዩ ዝብል ዘሎ። ሃብቱ ንምድሓን ኮነ ንምብጃው ብቕዓት ከም ዘይብሉ ፈሊጡ፣ በቲ ኣብ ሰማይ ብክርስቶስ ተኣርኒብሉ ዘሎ ሃብቲ ክሕጎስ ከም ዘለዎ እዩ ሃዋርያ ያዕቆብ ዝምዕድ ዘሎ። እቲ ሃብታም ሓው በዚ ምድራዊ ክብረትን ሃብትን ልቡ ከይዝንግዕ፣ ልቡ ኣብ ሃብቱ፣ ኣብዚ ምድራውን ሓላፍን ከይወድቕ እዩ ዝምዕድ ዘሎ። ምኽንያቱ ሃብቱ ይኹን ክብረቱ ኣብ ግዜ ጸበብኡ መንፈሳዊ ሓገዝ ከም ዘይህቦ፣ ውሽጣውን ዘላለማውን ሓጎስ ከም ዘየምጻሉ ከስተውዕል እዩ ዝምዕድ። ሃብቱ ኾነ ክብረቱ ኾነ ንሱ ርእሱ እውን ባዕሉ እንተኾነ ከም ዕምባባ ሳዕሪ ዝነቅጽን ዝረግፍን ሓላፍን ምዃኑ ክፈልጥ እሞ፣ በቲ ሓላፍን ጠፋእን ዘይኮነስ፣ በቲ ብክርስቶስ ዝረኽቦ ሰማያውን ዘላለማውን ዘይሓልፍ ንዘላለም ብዝነብር ሃብቲ ክሕጎስን ክሕበንን ከም ዘለዎ እዩ ዘርእየና ዘሎ። ሃዋርያ ጳውሎስ እውን ብተመሳሳሊ መገዲ ንጢሞቴዎስ ክምዕዶ ከሎ፣ ንጢሞቴዎስ ነቶም ሃብታማት ከምዚ ጌርካ መዓዶም ኢሉ ተላቢዎ ኣሎ። ኣብ ቀዳማይ ጢሞቴዎስ ምዕራፍ 6 ጥቕሲ 17፣ ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ፣ በቲ ክንሕጎሰሉ ኢሉ ኩሉ ብልግሲ ዝህበና ኣምላኽ እምበር በዚ ሓላፊ ነገር ከይእመኑ ኣዝዞም ይብል። ዘገርም እዩ። ኣብዚ ከነንብብ ከለና እዞም ፋሕ ዝበሉ ስደተኛታት ሲ ገሊኦም ኣዝዮም ድኻታት ኮይኖም፣ ገሊኦም ግን ሃብታማት ኮይኖም።